ንምንታዮም ሓደ ሰባት ናብ ስራሕ ቦታኦም ወይ ድማ መምሃር ክፍሎም ተኣትው ዝፈርሑ ንምንታዮም ነቶም ኣብ ውሽጢ ዘለዉ ሰባት ወይ ድማ ነገራት ዘየስተውዕልዎም ሓደ ሰባት ግና ገና ነቲ ዘይኣተዎ ቦታ ብርግዓት ዝረግፅዎን ዘስተዋህልዎን እዚ ዝኾነሉ ምኽንያት እንታይ ይመስለኩም? ኣብ መንጎ ሰባት ዘሎ ናይ ብዓርስኻ ምጥማን ደረጃ ብጣዕሚ ስለ ዝፈላለ እዩ። ኣብዚ ቪድዮ ዓርሰ ምጥማንካ ክውስኹልካ ዝኽእሉ መዓልታዊ ልምድታትን ከመይ ኣብ ባዕልኻ ዘለካ ኣመላኽታ ክትዕቢ ከም ትኽእልን ክንርኢና። እንኳዕ ናብ ዩቲዩብ ቻናለይ ብድሓን መጻኹም እንድሕር ደኣ ብዘይ ዝኾነ ምኽንያት ተሓፍሩ ክትዛረቡ ፍርሕት ዝስምዐኩም እንተኾይኑን ከይትወድቁ ትፈርሑን ትጭነቑን እንተኾይንኩም ሰባት ብዛዕባ እንታይ ይሓስቡ ኢልኩም ትስከፉ እንተኾይንኩምን እዚ ቪድዮ ንዓኹም እዩ። ሎሚ ሓደ ሰብ ብኸመይ ድልዱል ዓርሰ እምነት ክሃንጽ ይኽእል ድልዱል ዓርሰ እምነት ንኽህልዎ ክኽተሎም ዝግብኡ ሕግታት ክንርኢና። ሕጊ 1 ንነብስኻ ዝኣትኻላ ቃል ሓሉ ናይ ቃላትካ ሰብኣይ ኩን ቢ ኤ ማን ኦፍ ዩር ወርድስ። ዓርሰ ምትእምማን ካብ እምነት ይጅምር። እቲ መጀመርያ ክትኣምኖ ዘለካ ኣካል ድማ ዓርስኻ እዩ። እዚ እንትትገብር ዓርሰ ቅንዕና ወይ ድማ ሰልፍ ኢንቴግሪቲ ትምስርተልኻ ማለት እዩ። ንስኻ ንነብስኻ ቁኑዕ እንተኮይንካ ንነብስኻ ዘይትሕስዋ እንተኮይንካን ዝኣትኻላ ቃል ተተገብረላ እንተኮይንካ ብዓርስኻ ይትጠራጠርን ኩሉ ግዜ ዝሓሰብካዮ ከም ትገብር ኢኻ ተኣምን። ድሕሪኡ ኣብ ዝኾነ ይኹን ቦታ ግዜን ኩነታትን ነብስኻ ዝኣትኻላ ቃል ክትገብር ትኽእል ምዃንካ ኢኻ ትፈልጥ። ንቃላትካ ከይትሕሉ ዝገብሩኻ ቀንዲ ምኽንያታት ግዜ ኣለኒ ጽባሕ ክገብሮ ሎሚ ንምንታይ ይጭነቕ ዝብል ኣተሓሳስባ ምስ ተመንጭ እዩ። ንኣብነት ንጎ ተሲኤ ስፖርት ክሰርሕ ኢልካ እንተሓሲብካ ዝኾነ ምኽንያት ፈጢርካ ንነብስኻ ክትክሕዳ ከለኻ ንስኻ ብልዕልኻ ጥርጣሪ ክህልወካ ይገብር። እዚ ድማ ዓርሰ እምነትካ ክወርድ ይገብሮ። ንነብስኻ ዝኣትኻላ ቃል ንኽተተግብር ዝሕግዙኻ ወይ ድማ ንኽተዕውት ዝገብሩኻ ሜላታት ሓደ ብንእሽተይ ምጅማር እዩ። ንኣብነት መጽሓፍ ከንብብ ኢልካ ተወሲንካ ኣብ መዓልቲ 3 ገጽ ከንብብ ኢልካ ጀምር። እዚ ኣእምሮኻ ነቲ ሓድሽ ነገር ቀስ ብቐስ ክለምድ ወይ ድማ ከይሳላቸዎ ይገብሮ። እዚ ማለት እቶም ተኣትዎም ቃላት ንእሽተያትን ዘየሰልችውን ክኾኑ ይግባእ። ንእሽተይ ዓወታት ዓብዪ ዓርሰ እምነት የምፁ። ካልኣይ ትተኣትዎ ቃል ውሱን ክኸውን ኣሎ፣ ስፔሲፊክ ክኸውን ኣለዎ። እቲ ትሰርሖ ስራሕ ወይ ስፖርት ወይ ድማ መጽሓፍ ምንባብ ክኸውን ይኽእል። ብዓይነቱን ብግዜ ገደውን ውሱን ክኸውን ኣለዎ። ተዘይኮይኑ ዝርኽርኽ ክብለካ እዩ። ኣእምሮኻ ውጡን ስለ ዝበዝሖ ልክዕ ከም ናይ ቲክታክ ቪድዮታት እትጅምር እትግድፍ ክኸውን እዩ። ሳልሳይ ንዓርስኻ ርህሩህ ክትኸውን ሰልጥን። ቃላትካ ምሕላው ማለት ንባዕልኻ ናብ ሓደጋ እቲኻ ወይ ድማ ነቲ ዝኣትኻዮ ቃል ንኽትተግብር ነብስኻ ናብ ቃንዛ ምእታው ማለት ዘይኾነስ እቶም ተኣትዎም ቃላት እውን ንዓኻ ናብ ሓደጋ ዘየእትዉኻ ምዃኖም ምፍላጥ ፈሊጥካ ድማ እቶም ንዓኻ ክጎድኡኻ ዝኽእሉ ነገራት ምትዕርራይ ምግባር እውን ይሓውስ። እዚ ማለት ያው ዝኣትኻላ ቃል ንነብስኻ ክጎድእ ዝኽእል እንተኮይኑ ናብ ህልኽ ኢኻ ተኣቱ ዘለኻ። ስለዚ ነብስኻ እውን ትጎድእ የብልካን ማለት እዩ። ዓርሰ እምነት ንኽትዕቢ ዝጠቕመካ ካልኣይ ሕጊ እንታይ እዩ? ሕጊ 2 ነብስኻ ምስ ካልኦት ኣይተወዳድራ። ንስኻ ኢኻ ካልኦት እዮም። እዚ ማለት ዋጋኻ ዓወትካ ኩነታት ህይወትካ ብናይ ኣብ ዙርያኻ ዘለዉ ሰባት ኣይትለክዕ ወይ ድማ ምልክዕ ኣቋርፅ ማለት እዩ። ህይወት መወዳእታ ዘለዋ ናይ ውድድር መድረኽ ኣይኮነትን። ዝተፈላለዩ መጀመሪ ቦታን መወድእ ቦታን ዘለዋ ናብ ዘይትምለሰሉ ትኸድላ ጎደና ጉዕዞ እያ። ኣብዚ ሓሳብ እዚ ብዙሕ ሓቅታት ኣለዉ። ንኣብነት ንስኻ ምስ ካልኦት ኣብ ተወዳድረሉ ቅፅበት እቲ ትወዳደረሉ መለክዒ ምስ ዘይተመልአ ወይ ድማ ኢንኮምፕሊት ምስሊ ኢኻ ትወዳደር። ንኣብነት ሓደ ሰብ ተሳኺዕሉ ክትርኢ ከለኻ ንምንታይ ዘይተሳኽዐለይ ኢልካ ነብስኻ ትጎድእ እምበር እቲ ሰብ ንሱ ነቲ ዘለዎ ቦታ ከመይ ረኺብዎ፣ እንታይ ዓይነት ዋጋ ከፊሉ፣ እንታይ ሰሪሑ፣ እንታይ ዓይነት መከራ ኣሕሊፉ ኣይትፈልጥን። ነታ መሳልል ዓወት ከመይ ከም ዝወፃ ስለ ዘይትፈልጥ ምስ ናይታ ቅጽበት ዘላ ኩነታት ኢኻ ነብስኻ ተወዳድራ። እዚ ማለት እቲ ሓቂ ናትካ ምስ ሃይላይት ናይ ካልእ ሰብ ተወዳድሮ ኣለኻ ማለት እዩ። ካልኣይ ኩሉ ሰብ ናይ ገዛእ ርእሱ ዓንኬል እዩ ዝጓዓዝ። ናይ ባዕሉ ድሕረ ባይታ፣ ናይ ባዕሉ ሁሉ ኩነታት፣ ናይ በይኑ መጻኢ እዩ ዘለዎ። ምስ ዝትወዳደር እንተኮይንካ እቲ ናይ ባዕልኻ መንገዲ ኣይትኸደሉን። ናብታ ዝደለኻያ ጽባሕ ከይትበጽሕ እውን ክትዕንቀፍ ኢኻ። ሳልሳይ ነብስኻ ምስ ካልኦት ኣብ ተወዳድረሉ ቅጽበት ሰላምካ ከም ትስእን ክትፈልጥ ኣለካ። ዓርስኻ ምስ ካልኦት ምውድዳር ማለት ሓጎስካ ንኻልኦት ኣሕሊፍካ መሃብ ማለት እዩ። ስለዚ ንስኻ ዓርስኻ ምስ ካልኦት ኣይተወዳድራ፣ ምክንያቱ
ንስኻ ናብዚ ዓለም ክትመጽእ ከለኻ ሰብ ከም ዘሎ ይትፈልጥ ነርካ ካብዚ ዓለም ብትኸድ ከለኻ እውን ኣብ ዙርያኻ ዘለዎ መነመን ምዃኖም ኣይትፈልጥን ክትነብር ከለኻ እውን ህይወትካ ብናይ ባዕልኻ መዐቀን እምበር ደጋዊ ምስሊነት ኣሕሊፍካ ኣይትሃባ ጉዕዝኻ በይንኻ ኺዶ ሕጊ 3 ዓርሰ እምነትና ንኽነጎልብት ዝሕግዘና ሳልሳይ ሕጊ ክእለታትካን ፍልጠታትካን ኣዕቢ ዓርሰ እምነት ዝዓቢ ዓርስኻ ክተብቅዕ ከለኻ እዩ እዚ ማለት ናይ ምርዳእ ክእለትካ ፍልጠትካ ናይ ስራሕ ክእለታትካን ናይ ገንዘብ ኣተሓዛ ክእለትካን ኣዕቢ ዓርሰ እምነት ሒዝካዮ ትውለድ ዘይኮነስ ኣብ ጉዕዞ ህይወትካ እትሃንጾ መንነት እዩ ሕጊ 4 ፍርሕኻ ቀስ ብቐስ ኣወግዶም ዓርሰ እምነት ማለት ፍርሒ ዘይምህላው ማለት ዘይኮነስ ምስ ፍርሕኻ ገጢምካ ነቲ ዘፍርሕካ ነገር ምግባር ማለት እዩ ፍርሕኻ ብቐሊሉ ክትውግደሎም ትኽእል መንገድታት እንሆ ሓደ ቀስ ብቐስ ነቲ ትፈርሖ ነገር ምግፋጥ ሓደ ብጣዕሚ ዓብዪ ፍርሒ ዝፈጥረልካ ነገር ብሓደ ግዜ ምግፋጥ ዘንምሰካ ኮይኑ ክስምዐካ ስለ ዝኽእል ንኣእምሮኻ ነቲ ነገር ንሱ ሓደገኛ ከም ዘይኮነ ቀስ ብቐስ ምልምማድ ድፍረትካ ብንእሽተይ እናወሰኽካ ምኻድ ካልኣይ ንነፍስኻ ናይ ተግባር ሰብ ምዃንካ ተደጋጋሚ ንገራ እዚ ነገር እንተገይረ ሙሉእ ብሙሉእ ኣይጉዳእን እንተዘይተጠቐም ኩሉ ክመሃረሉ ኢልካ ንነፍስኻ ንገራ ነቲ ብጣዕሚ ትፍርሕካ ነገር ልክዕ ከም ንቡር ኣእምሮኻ ክለምዶ እዩ ከጀመርካዮ ከለኻ መጀመርያ ሙሉእ ዓርሰ እምነት ክህልወኒ ኣለዎ ኢልካ ትጸበይ ዓርሰ እምነት ውፅኢት ብዙሓት ሙኮራታት እዩ ሳልሳይ ዝረኸብካዮም ንእሽተይ ዓወታት ተኽብሮምን ኣፍልጦ ሃቦምን ዝረኸብካዮም ንእሽተይ ዓወታት ናብ ዓብዪ ዓወታት ምቕያሮም ስለ ዘይተርፍ እተን ንእሽተይ ዓወታት ዝረኸብካለን ፍሉያት መዓልቲ ዝብል ስያመ ሂብካ ኣብዕለን ኣኽብረን ዓበይቲ ዓወታት ሒዘናልካ ክመጻ እየን ዓርሰ እምነት ንምዕባይ ዝሕግዘና ሕጊ 5 ንነፍስኻ ትነግራ ወይ ድማ ትብላ ቃላት ቀይሮም ምክንያቱ ኣእምሮኻ ንስኻ ዝብልካዮ ነገራት እዩ ዝለምድን ዘተግብርን ስለዚ ኣነ ገወዝ ኣይኮንኩን ወይ ድማ ሰነፍ እየ ኣነ ኣይክእልን ሰባት ክስሕቁን እዮም ዝብሉ ኣልታው ቃላት ንነፍስኻ ኣይትንገራ ኣእምሮኻ እቲ ንስኻ ኩሉ ግዜ ዝበልካዮ እዩ ዝኣምን እዞም ኣልታው ኣተሓሳስባ ብኻልኦት ኣወንታዊ ኣተሓሳስባ ቀይሮም ማለት እውን ኣነ ይዓበልኹ እየ ኣነ ክመሃር ይኽእል እየ ኣነ ብተመክሮ ክፈልጥን ክዓብን ከመሓይሽን ብሉፅ ሰብ ክኸውን ይኽእል እየ ኢልካ ንገራ እዞም ኣወንታዊ ኣተሓሳባት ኣእምሮኻ ዝመላለሱ እንተደኣ ኮይኖም እመነኒ ፅባሕኻ ብሩህ ክኸውን እዩ ምክንያቱ ኣእምሮኻ ብተደጋጋሚ እትብሎ ነገር እዩ ዝገብር ሕጊ 6 ገጽኻ ኣስተኻኽል ዓርሰ እምነት ንክህልወካ ግድን ክባር ክዳውንቲ ክትክደን የብልካን ነገር ግን ኩሉ ግዜ ፅሩይ ይኹን ኣቃውማኻ ኣስተኻኽል ማለት እውን ስፖርት ስራሕ ኣይ ኮንታክት ኣጠማምትኻ ትኹር ይኹን ዝኾነ ምስ ሓደ ሰብ ክትዛረብ ተለኻ ወይ ድማ ኮሙኒኬት ክትገብር ተለኻ ዓይኑ እናርኣኻ ተዛረቡ ቃላትካ ኣጸብቕ ሕጊ 7 ንትኽክለኛ ግዜ ኣይትጸበ ብዙሓት ሰባት ዝሓሰብዎ ዘይገብሩ ወይ ድማ ሓድሽ ነገር ንምጅማር ዝፈርሑ ነቲ ነገር ንሱ ንምጅማር ትኽክለኛ ግዜ ኢሎም ኣለዎ ኢሎም ስለ ዝኣምኑ እዩ ነገር ግን ትኽክለኛ ግዜ ዝበሃል የለን ትኽክለኛ ትኸውን ተመክሮ ምስ ወሰድካ እዩ ንስኻ ኣብ ዘለኻዮ ኮፍ ኢልካ እናሃለኻ ትኽክለኛ ግዜ ናኻ ይመፀካን እዩ ስለዚ ትኽክለኛ ክትኸውን ተደሊኻ ካብቲ ዘለኻዮ ተስኢኻ ሞክር ሓድሽ ነገር ንምጅማር ድፈር ድሕሪኡ እቲ ትኽክለኛ ግዜ ናብኻ ክመፅእ እዩ ብሓፈሻ ዓርሰ እምነት ምሳኻ ዝውለድ ዘይኮነስ ኣብ ከይዲ ዝህነፅ ብጣዕሚ ጽቡቕ ስብዕና እዩ ዓርሰ እምነት ዝህነፅ ብተግባር ስነ ስርዓት ዕቤት ስራሕ ልምዲ ካብ ብዙሓት ነገራትን ካብ ብዙሓት ሰባትን ተመክሮ ብምርካብ እዩ ዓርስኻ ሓድሽ ነገር ንክገብር እንተደኣ ተግድድ ኮይንካ ኩሉ ግዜ እናዓበኻን እናጠንከርካን ኢኻ ትኸይድ ሓደ ግዜ ክትወድቕ ትኽእል ኢኻ መበል ካልኣይ ግን ግድን እዩ ነቲ ነገር ንሱ ክትገብሮን ክትሓልፎን ስለዚ ሎሚ ንጀምር ሓንቲ ንእሽተይ ጅማሮ ጽባሕ ሙሉእ ህይወትና ትቕይረልና ትኽእል እያ ናይ ሎሚ ትሕዝቶ ነዚ ይመስል ነይሩ እዚ ቪድዮ ጠቓሚ ኮይኑ እንተረኺብኩሞ ላይክ ሳብስክራይብ ሼር ብምግባር ኣይትረስዑ ስለኩም ርእይቶ ኣብ ኮመንት ሴክሽን ጽሓፉለይ